እቲ ፊልም ክጅምር ስሊንደር ሳን ዝበሃል የርእየና። ሮን ናርታሃን ሓዳሽ ተመርዓዋ ሰበይቱ ክትኮን ከላ ካብ ባቡር ክትወርድ ክሕግዛ ከሎ ንዕዘብ። ስሊንደር ከም ሓደ ግለሰብ ኣብ ሓደ ሓይሊ መብራህቲ እናሰርሐ ህይወቱ ይመርሕ ዝነበረ ክኸውን ከሎ፣ ሓደ መዓልቲ ግን ጓል መምህሩ ኣቶ ጉፍታ ክትምርዓው ስለ ዝኾነት ናብኡ ኣምርሐ። ኣብቲ ቦታ ምስ በጽሐ ንጓል መምህሩ ምስ ረኣያ ብሃንደበት ኣብ ፍቕሪ ወደቐ። እታ ጓል ታኒ ትበሃል ኮይና ኣቶ ጉፍታ ንሱሪንደር ምስ ጓሎም የላልይዎ። ሱሪንደር ንፉዕን ስነ ስርዓት ዘለዎ ተማሃራይ ስለ ዝነበረ ንጓሎም ኩሉ ግዜ ስለሱ ይነግርዋ ነበሩ። ታኒ ኣቦኣ ዝፈትዎ ተማሃራይ ምዃኑ ምስ ፈለጠት ኣቦኣ ኣብኣ ቁጽጽር ዘብዝሓሉ ዝነበረ ብኡ ምኽንያት ከም ዝኾነ ብጸወታ ጌራ ድሕሪ ምንጋራ፣ ናይ መርዓኣ መዓልቲ ስለ ዝኾነ ግን ብሓጎስ ክተሕልፎ ናብ ታሕቲ ወሪዳ ምስ መሓዙታ ክትስዕስዕ ጀመረት። ሱሪንደር ንታኒ ድሕሪ ምልላዩ ተዓኒዱ ክጥምታ ይጅምር። ዋላ እውን ምስኣ ክነብርን ክምርዓዋን እንተደለየ፣ ኮይኑ ግን መዓልቲ መርዓኣ ብምዃኑ ክገብሮ ዝኽእል ነገር ኣይነበሮን። በዚ ሰዓት ኣቦኣ ኣቶ ጉፍታ ንጓሎም ሓደ ነገር ይነግርዋ። ታኒ ኸኣ ኣቦኣ ዝነገርዋ ሰሚዓ ብስንባደ ናብ ደገ ወጸት። ኣቶ ጉፍታ ኸኣ ሃለዋቶም ኣጥፊኦም ይወድቁ። በቲ ነገር ድንግርግር ዝበሎ ሱሪንደር ከኣ ካብቶም ዝርብሹ ዝነበሩ ሰባት ንሓደ ጠጠው ኣቢሉ እንታይ ከም ዝተፈጠረ ይሓቶ። እቲ ሰብ ከኣ ንሱሪንደር ከም ዝበሎ፣ ሰብኣይ ታኒ ምስ ቤተሰቡ ብመኪና ናብዚ እናመጹ ከለዉ እታ መኪና ሓደጋ በጺሕዋ፣ ኩሎም ኣብታ መኪና ዝነበሩ ሰባት ከኣ ከም ዝሞቱ ይነግሮ። ነዚ ዝሰምዐ ሱሪንደር ኣመና ብምሕዛን ንኣቶ ጉፍታ ናብ ሕክምና ብምኽታል ኣብቲ ሕክምና ኮይኑ ንኣቶ ጉፍታ ክጽሊ ጀመረ። ኮይኑ ኸኣ እቶም ዶኳትር ንኣቶ ጉፍታ ሪኦም ድሕሪ ምውጽኦም ካብዚ ንላዕሊ ወላ ሓደ ክገብሩ ከም ዘይክእሉን ተሪፉ ዘሎ ናይ ፈጣሪ ስራሕ ምዃኑ ይነግርዎም። ነዚ ሰሚዑ ሱሪንደር ናብ ደቂሶምሉ ዝነበሩ ኣቶ ጉፍታ የምርሕ። ኣቶ ጉፍታ ንሱሪንደር ምስ ረኣይዎ ሓደ ነገር ይነግርዎ። ንሶም ምሟቶም ስለ ዘይተርፍ ንጓሎም ከኣ ንዝኣምንዎ ሰብ ገዲፎምሉ ክሞቱ ስለ ዝደልዩ ሱሪንደር ከኣ ንጓሎም ክምርዓዋ ይሓትዎ። ሱሪንደር ግን ዋላ እውን ንታኒ ክምርዓዋ ይደሊ ይኹን ነዚ ከምዚ ዓይነት ነገራት ተጠቂሙ ክምርዓዋ ግን ድሌቱ ኣይነበረን። ኮይኑ ግን መምህሩ ኣቶ ጉፍታ ስለ ዘገደድዎ ኣብቲ ሆስፒታል ውሽጢ የምርዕውዎም። ድሕሪ ዝተወሰነ መዓልታት ኣቶ ጉፍታ ናይ ጓሎም መርዓ ሪኦም ዓረፉ። በዚ ኸኣ ሱሪንደር በዓልቲ ቤቱ ሒዙ ናብ ገዝኡ መጸ። ኮይኑ ግን ኣብቲ ከባቢ ዝነበሩ ናይ ሱሪንደር ጎረባብቲ ከይነገሮም ብምምርዓዉ ሕሹኽሹኽ ይብሉ ነበሩ። ሱሪንደር ግን ዋላ ሓደ ኣይመሰሎን። ንውሽጢ ብምእታው ነቲ ናይ ባዕሉ መደቀሲ ዝነበረ ገዲፉ ክዳውንቱ ኣኪቡ በይና ክትከውን ብምባል ናብ ላዕለዋይ ናይቲ ገዛ ክፍሊ ብምኻድ ዝተመሳቐለ ኣቑሑቱ ብምትዕርራይ ክድቅስ ይፍትን። ብኸምዚ ዓይነት ኣካይዳ ኸኣ ሱሪንደር ናብርኡ ኣብቲ ገዛ ይጅምር። ታኒ ኸኣ ኣቦኣን ኣፍቃሪኣን ስለ ዝሰኣነት ኮፍ ኢላ እናበኸየት ትሓድር። ንጽባሒቱ ንግሆ ዓርኪ ሱሪንደር ቦቢ ሱሪንደር ከይነገሮ ስለ ዝተመርዓወ ብሕርቃን እናጨደረ ነቲ ማዕጾ ክሃርሞ ይጅምር። ሱሪንደር ከኣ ናብ ውሽጡ ምስ ኣእተዎ ኩሉ ዝተፈጠረ ነገር ሓደ ብሓደ ይነግሮ። ቦቢ ነቲ ሓቂ ድሕሪ ምስምዑ በቲ ነገር ይሓዝን። ብኸምዚ ዓይነት ኩነታት ሱሪንደር ዝተወሰነ መዓልቲ ኣብ ገዛ ድሕሪ ምሕላፉ ሓደ መዓልቲ ንግሆ ንስራሕ ክኸይድ ስለ ዘለዎ ናብ ናይ ታኒ ክፍሊ ከይዱ ይኹሕኩሕ። ታኒ ግን ካብ መደቀሲኣ ክትወጽእ ፍቓደኛ ኣይነበረትን። ነዚ ዝተዓዘበ ሱሪንደር ንታኒ ቁርሲ ድሕሪ ምድላዉ ቁርሳ ክትበልዕ ዝሕብር ጽሑፍ ጽሒፍላ ናብ ስራሕ ቦትኡ ኣምርሐ። ኣብቲ ስራሕ ምስ በጽሐ ኩሎም መሳርሕቱ ከም ዝተመርዓወ ስለ ዝሰምዑ ኣብ ገዝኡ ንኽዕድሞም ክሓትዎ ንዕዘብ። ሱሪንደር ግን ንታኒ ከጨንቓ ብዘይምድላዩ ኣይከውንን ዋላ እንተበሎም ንሶም ግን ክሰምዕዎ ኣይከኣሉን። ኣብ መወዳእታ ኸኣ ምሸት ናብ ገዝኡ ከም ዝመጹ ነጊርዎም ናብ ስርሖም ኣተዉ። ሱሪንደር እውን ካብ ስራሕ ምስ ተመለሰ ንታኒ ኣብ ስርሑ ዝተፈጠረ ነገር ይነግራ። ስለዚ ፍቓደኛ እንተኾይና ነቶም ዝመጹ መሳርሕቱ ክትላለዮም ይሓታ። ደስ እንተዘይልዋ ግን ዋላ እንተዘይወጸት ሽግር ከም ዘይብሉ ነጊርዋ ነቶም ኣጋይሹ ዝኸውን ሓደ ሓደ ነገራት ንምድላው ንላዕሊ ደየበ። ኣብቲ ቦታ ዝነበሩ መሳርሕቱ ኸኣ የሳስዮም ነበረ። ሃንደበት ግን ከይተሓሰበ ንበይኑ ዘሳሲ ዝነበረ ሱሪንደር ንምሕጋዝ ታኒ መጽያ ትሕግዞ። ንየዕሩኽቱ ኸኣ ከም በዓልቲ ገዝኡ ኮይና ተሳስዮም ነበረት። ጽቡቕ ናይ ምዝንጋዕ ግዜ ኣሕሊፎም የዕሩኽቱ ነናብ ገዝኦም ምስ ከዱ፣ ታኒ ንሱሪንደር ክሳብ ሕጂ ዘርኣየቶ ባህሪ ይቕሬታ ብምሕታት ካብ ሕጂ ንደሓር ንዕኡ ግቡኣ ትፍጽም ሰበይቱ ክትኮነሉ ምዃና ትነግሮ። ኮይኑ ግን ታኒ ንሱሪንደር ከተፍቅሮ ከም ዘይትኽእል ነገረቶ። ነዚ ዝሰምዐ ሱሪንደር ልቡ ተሰበረ። ንጽባሒቱ ንግሆ ታኒ ንሱሪንደር ቁርሲ ኣዳለወትሉ። ነቲ ተፈናጢሑ ዝነበረ መደቀሲ ክላስ እውን ብጽቡቕ ኣለዓዒላ ኣዐረየትሉ። ሱሪንደር ነዚ ምስ ረኣየ ታኒ ብኸምዚ መልክዕ ብምቕያራ ኣመና ይሕጎስ። ንኽትፈትዎ ኸኣ ሓደ ሓደ ኣክት ከርእያ ይጅምር። ይኹን ደኣ እምበር ታኒ ብኡ ክትሰሓብ ኣይከኣለትን። ካብ ዕለታት ሓደ መዓልቲ ታኒ ኣስቤዛ ገዚኣ ናብ ገዛ ኣብ ትምለሰሉ ሰዓት ሓደ ፖስተር ትዕዘብ። እቲ ፖስተር ከኣ ናይ ሳዕስዒት ውድድር ነበረ። ነቲ ፖስተር ብምሓዝ እውን ናብ ገዛ ኣምርሐት። ንሱሪንደር እውን ናብቲ ናይ ሳዕስዒት ውድድር ንኽትኣቱ ትሓቶ። ሱሪንደር ንእሽተይ ድሕሪ ምሕሳብ ነቲ ናይ ሳዕስዒት ውድድር መመዝገቢ ዝኸውን ገንዘብ ኣቐሚጥላ ናብ መደቀሲ ክፍሉ ኣተወ። ነዚ ዝተዓዘበ ታኒ ንሱሪንደር ኣመስገነቶ። ኣብ ዝቕጽል ሱሪንደር ንቦቢ ምስ በዓልቲ ገዝኡ ፍቕሪ ከም ዝሓዞ ክዛረብ ንዕዘብ። ይኹን ደኣ እምበር ንሳ ግን ምስኡ ፍቕሪ ክሕዛ ከም ዘይክእል ከም ዝነገረቶን ብኸምዚ ዓይነት ህይወት ንምቕጻል ንዕኡ ከቢድ ሓደጋ ከም ዘለዎ ንዓርኩ ይነግሮ። በዚ ኸኣ ቦቢ ሓደ ሓሳብ ከም ዘለዎ ይነግሮ። ንሱ ኸኣ ታኒ ከም ተፍቅሮ ዓይነት ሰብ ንኽቕይሮ ሓሳብ የምጽእ። ስሪንደር እውን በዚ ሓሳብ ብምስምማዕ ንቦቢ ጨጉሩ ከተዓራርዮን ናብ ካልእ ሰብ ክቕይሮን ንዕዘብ። ነዚ ኩሉ ገይሩ ነብሱ ድሕሪ ምቕያሩ ታኒ ናብቲ ሳዕስዒት ትወዳደረሉ ቦታ የምርሕ። ኣብቲ ቦታ ሓደ ሓደ ትሬኒንግ ድሕሪ ምግባሮም እቶም ኣሰልጠንቲ እቲ ውድድር ክልተ ክልተ ኮይኖም ነቲ ትሬኒንግ ክወስድዎ ቁጽሪ ከም ዘልዕሉ ይገብርዎም። ሱሪንደር ዘልዓሎ ቁጽሪ ኸኣ ምስ ናይ ታኒ ተመሳሳሊ ነበረ። ነዚ ዝተዓዘበ ሱሪንደር ስለ ዝፈርሐ ክወጽእ ክብል እቲ ኣሰልጣኒ ሒዙ ናብ ታኒ ብምውሳድ ብሓደ ክለማመዱ ይገብሮም። በዚ ኸኣ ታኒ ምስ ሱሪንደር ይላለዩ። ሱሪንደር ከኣ ሽሙ ራጅ ምዃኑ ነጊርዋ ምስ ታኒ ይላለ። ሽሙ ድሕሪ ምንጋሩ ንታኒ ክማርኻ ይፍትን። ታኒ ግን ብሱሪንደር ወይ ብራጅ ጠባይ ስለ ዝተደናገረት ስለ ዝተላለዩ ደስ ከም ዝበላ ነጊራቶ ኸደት። ቀጺሉ ሱሪንደር ንራጅ መሲሉ ዝተኸደኖ ክዳን ድሕሪ ምቕያሩ ሱሪንደር ብምዃን ናብ ገዝኡ ምስ ተመለሰ ሰበይቱ ከይትጥርጥሮ ስለ ዝፈርሐ ገጹ ሓቢኡ ናብ መደቀሲ ክፍሉ ጎየየ። ክዳውንቱ ይዕርዩ፣ ጸጉሩ ዝተኻኺሉ ንታሕቲ ድሕሪ ምውራድ ምስኣ ድራር ክበልዕ ይጅምር። ቀጺሉ ንታኒ ካብ ድሕሪ ሕጂ ከም ዘምስን ኦቨርታይም ስራሕ ይሰርሕ ከም ዘሎ ይነግራ። ምስኣ ራጅ መሲሉ ኣብ ዝተራኸበሉ ግዜ ንኸይትጥርጥሮ ዝተፈላለዩ ምኽንያታት ይድርድረላ። ኣብ ዝቕጽል መዓልቲ ታኒ ንራጅ ረኣየቶ። ከም ናይ ትማሊ ዓይነት ባህሪ ንኸየርእያ ኸኣ ኣጠንቀቐቶ። ቀጺሎም ናብ ልምምድ ኣተዉ። ኣብ ዝለማመዱሉ ግዜ ራጅ ዋላ ሓደ ናይ ሳዕስዒት ክእለት ስለ ዘይነበሮ ንዝገብርዎ ብግቡእ ክሰርሕ ኣይከኣለን። ታኒን ራጅን ብኸምዚ ዓይነት መዓልቲ ምስ ኣሕለፉ ንምሸቱ ታኒ ናብ ገዛ ኣብ ትምለሰሉ ሰዓት ብርቱዕ ዝናብ ይሃርም። ነዚ ዝረኣየ ራጅ ነቲ ኣጋጣሚ ንምጥቃም ንገዝኣ ሒዝዋ ክኸይድ ይውስን። ታኒ ኸኣ ዋላ ሓደ ኣማራጺ ስለ ዘይነበራ ኣብ ሞትኡ ብምድያብ ብሓደ ናብ ገዝኣ የምርሑ። ታኒ ካብቲ ዝናብ ንነብሳ ክትከላኸል ክትፍትን ከላ ራጅ ግን ንታኒ ነቲ ዝናብ ክትፈርሖ ከም ዘይብላን ንነብሳ ከተዘናግዓ ይነግራ። እዚ ይዛረብ ዝነበረ ራጅ ዓይኑ ዓሚቱ ኢዱ ብምፍናው በቲ ዝናብ ክህረም ይጅምር። ታኒ በዚ ነገር ሓሪቓ ዓይኑ ከፊቱ ብስነ ስርዓት ክዝውር ትነግሮ። ንሱ እውን ሓሳባ ብምቕባል ዓይኑ ከፊቱ ብምዝዋር ኣብ ገዝኣ የብጽሓ። ታኒ ምስ ራጅ ድሕሪ ምፍልላያ ናብ ገዛ ኣትያ ክዳውንታ ቀያይራ ክገብርዎ ዝነበሩ እናሓሰበት ምስሓቕ ጀመረት። እዚ እናገበረት ከኣ ሱሪንደር ከምቲ ዝተለመደ ክዳውንቱ ብምቕያር ናብ ገዝኡ ኣተወ። ብዙሕ ማይ ስለ ዝሃረሞ ክስዕልን ክህንጥስን ይጅምር። ንታኒ ኸኣ ከፊታቶ ዝነበረት ፊንስትራ ክትዓጽዎን ከምኡ ቁሪ ከይትወስድ ይነግራ። ታኒ እውን ሱሪንደር ዝበላ ክትገብር ስለ ዘለዋ ከፊታቶ ዝነበረት ፊንስትራ ዓጸወቶ። ንጽባሒቱ ኣብቲ ናይ ሳዕስዒት መለማመዲ ቦታ ዝነበሩ ሰልጠንቲ ካብ ሎሚ ጀሚሩ እቲ ውድድር ከም ዝጅመር ነቶም ተወዳደርቲ ይነግርዎም። ነዚ ዝሰምዐት ታኒ በቲ ነገር ሓዚና ተረፈት። ራጅ ከኣ ንዓኣ እናተዓዘበ ነቲ ውድድር ከም ዝዕወትሉ ርግጸኛ ኮይኑ ይነግራ። ታኒ ግን ከምኡ ዓይነት ሰብ ምስኣ ከሎ ክትስዕር ከም ዘይትኽእል ትነግሮ። ነዚ ዝሰምዐ ራጅ በቲ ነገር ኣመና ብምሕዛን ንዓኣ ዝኸውን መሓዛ ክትመርጽ ነጊርዋ ኸደ። ቀጺሉ ሱሪንደር ናብ ዓርኪ ቦቢ ብምኻድ ናይ ራጅ ጸወታ ኣብዚ ከም ዘብቅዐ ነጊርዎ። ራጅ ዝኽደኖም ዝነበረ ይመልሰሉ። ኣብ ዝቕጽል መዓልቲ ታኒ ከምቲ ልማድ ናብቲ ቦታ ውድድር መጸት። ኮይኑ ግን እቲ ዝበጽሓ መሓዛኣ ራጅ ኣብቲ ቦታ ኣይነበረን። ብዝተዛረበቶ ተጣዒሳ ኸኣ ታኒ ንራጅ ክትደልዮ ብምውሳን ካብቲ መወዳደሪ ቦታ ኣዳራሽ ዝሰርሓሉ ቦታ ኣጻርያ ኸደት። ናብ ይሰርሓሉ እዩ ዝተባህለ ቦታ እውን ኣምርሐት። ኣብቲ ቦታ ንዝነበሩ ሰባት ከኣ ራጅ ዝበሃል ሰብ እንተሎ ትሓቶም። ኣብቲ ቦታ ዝነበረ ቦቢ ምስ ረኣያ ናብ ሱሪንደር ደዊሉ ቀልጢፉ ክመጽእ ይነግሮ። ሱሪንደር ከኣ ብቕልጡፍ ክዳውንቱ ብምቕያር ራጅ መሲሉ ይመጽእ። ብድሕሪ እዚ ኮፍ ኢሎም ዘረባ ጀመሩ። ታኒ ኸኣ ንዝተዛረበቶ ነገር ይቕሬታ ትሓቶ። ካብ ድሕሪ ሕጂ ኸኣ ምስኡ ሳዕስዒት ክትለማመድ ፍቓደኛ ምዃና ነገረቶ። ብኸምዚ ዓይነት ከኣ ታኒን ራጅን ብምቅርራብ መዓልቶም ከሕልፍዎ ጀመሩ። ኣብ መወዳእትኡ ኸኣ ልምምዶም ፍረ ኣፍርዩ ዝጽበይዎ ዝነበሩ ውድድር ክስዕሩ ከኣሉ። ምስ ቤስት ፋይፍ እውን ኣተዉ። በዚ ምኽንያት ከኣ ራጅ ንታኒ ሓደ ሓሳብ የቕርበላ። ስለ ዝሰዓሩ ብሓደ ድራር ክበልዑን ብሓንሳብ ከምስዩን ይሓታ። ንሳ እውን በዚ ተሰማሚዓ ናብ ሓደ ቦታ ይኸዱ። ኣብቲ ቦታ ምስ በጽሑ ምግቢ ድሕሪ ምእዛዞም ቀልጢፉ ነቲ ምግቢ መን ወድኦ ይወዳደሩ። ብኸምዚ ኸኣ ብላዕሊ ዝተፈላለየ ምግቢ እናኣዘዙ ምብላዕ ቀጸሉ። ታኒ ብዙሕ ምግቢ በሊዓ ስለ ዝነበረት ነቲ ውድድር ክትዕወተሉ ኣይከኣለትን። በዚ ኸኣ ኣትሒዞምሉ ዝነበሩ ጉዳይ ራጅ ክስዕር ከኣለ። ቀጺሉ ራጅ ስለ ዝሰዓራ ዝእዝዛ ነገር ከም ዘሎ ነጊርዋ ናብ ገዛኣ ከም ትኸይድ ይገብር። ታኒ ኣብ ገዛ ምስ በጽሐት ሓጎስ ኣብ ገጻ ይንበብ ነበረ። በዚ ኸኣ ንበዓል ቤታ ተቐበለቶ። ቀጺላ ምስ ሓሙሽተ ብሉጻት ሰባት ከም ዝኣተወት ነጊራ ሓደ ውድድር ጥራሕ ከም ዝተረፋ ወሰኸትሉ። ሱሪንደር እውን ነቲ ኩሉ እቲ ሓቂ ዋላ እንተፈለጠ ከም ዘይፈለጠ ብምምሳል ብናይ ሰበይቱ ሓጎስ ክድሰት ይጅምር። ታኒ ኸኣ ነዚ መልኪታ ዝሰራሓቶ ጽቡቕ ምግቢ ከም ዘሎ ነገረቶ። ሱሪንደር ንራጅ መሲሉ ኣብ ዝዋስኣሉ እዋን ካብ ዓቐን ንላዕሊ ምግቢ በሊዑ ስለ ዝነበረ ካልእ ምግቢ ክበልዕ ይኽእል ኣይነበረን። ኮይኑ ግን ንሰበይቱ ከየሕዝን ብምሕሳብ ብሓይሊ ክበልዕ ይጅምር። ኣብ ዝቕጽል መዓልቲ ታኒ ከምቲ ዝተለመደ ኣብቲ መለማመዲ ቦታ ኮይና ሓድሽ ሳዕስዒት እናተላመደት ከላ ምስ ሓንቲ ጓል ተጋጨወት። በዚ ሰዓት እታ ጓል ንታኒ ክትቋየቋ ትረአ። ነዚ ዝረኣየ ራጅ ኣብ ማእኸለን ኣትዩ ከተዓርቐን ኣብ ዝፈተነሉ እዋን ናይታ ጓል ኣፍቃሪ ንታኒ ከፈራርሓ ፈተነ። ኮይኑ ግን ታኒ ብሰብ ዘይትደሃልን ዘይትፈርሕን ዓይነት ሰብ ስለ ዝነበረት ነቶም ዘፈራርሕዋን ዘጋጨውዋን መጻምድቲ ብሞቶ ባዕላ ሒዛ ከተጓይዮም ትረአ። ኣብ መወዳእትኡ ኸኣ ጓያቶም ናብ ሓደ ናይ ክዳን መእለኺ ዝመልአ ሕብራዊ ማይ ተእትዎም። በዚ ኸኣ እቶም ሰባት ሕብሪ ብሕብሪ ይኾኑ። እዚ ኩሉ ክኸውን ከሎ ራጅ ኣብ ድሕሪኣ ኮፍ ኢሉ ይዕዘብን የጣቕዓላን ነበረ። ብታኒ ስራሕ ዝተገረመ ራጅ ብኸምዚ ዓይነት ኣዘዋውራ ሞቶ መን ከም ዘርኣያ ይሓታ። ንሳ እውን ቀደም ኣብ ትነብረሉ ዝነበረት ቦታ ሞቶ እንዳሰረቐት ትዝውር ከም ዝነበረት ነገረቶ። ራጅ ከኣ ብዝነገረቶ ናይ ታኒ ታሪኽ ይግረም። ቀጺሉ ራጅ ንገዝኣ ምስ ኣብጽሓ ጽባሕ ወላ ሓደ ፕሮግራም ከይትሕዝን ምስኡ ምሉእ መዓልቲ ክተሕልፎ ምዃና ይነግራ። ታኒ እምቢ ዋላ እንተበለት ራጅ ግን ክሰምዓ ኣይከኣለን። ንጽባሒቱ ታኒ ምስ ራጅ ተተሓሒዞም ካብታ ከተማ ብምውጻእ ጽቡቕ ግዜ ከሕልፉ ጀመሩ። ቀጺሉ ራጅ ናብ ሓደ ልዕል ዝበለ ቦታ ብምውሳድ ናብ የዕሩኽቱ ደዊሉ ብመብራህቲ "I love you" ዝብል ጽሑፍ ክጽሕፉሉ ይነግሮም። ንሶም እውን ከምቲ ዝበሎም ይገብሩ። ነዚ ዝተዓዘበት ታኒ ብናይ ራጅ ተግባራት ሰንበደት። ቀጺላ ናብ ራጅ ተጠውያ እንታይ ከም ዝኾነ ሓተተቶ። ንሱ እውን ከም ዝፈትዋ ነገራ። ታኒ ኸኣ ዓይኒ ዓይኒ ራጅ እናረኣየት ብእኡ ስለ ዝተፈቕረት ዕድለኛ ምዃናን ኮይኑ ግን ንሳ ዝተመርዓወት ጓል ከም ዝኾነት ነገረቶ። ራጅ ብወገኑ እዚ ትብሎ ዘላ ነገር ንዕኡ ወላ ሓደ ከም ዘየጨንቖን ንሱ ዝደልዮ ነገር እንተሃልዩ ኸኣ ከም ዘፍቅራ ጥራሕ ክትፈልጥ ከም ዘለዋን ምዃኑ ይነግራ። ታኒ እቲ ነገር ብዝበለጸ ከጨንቓ ስለ ዝጀመረ ንራጅ ክገድፋ ነገረቶ። ካብ ድሕሪ ሕጂ ክራኸቡ ከም ዘይብሎም ነጊራ ናብ ገዛ ኣምርሐት። ኣብ ገዛኣ ምስ ኣተወት ታኒ ኣብ ሓሳብ ኣትያ ሰብኣያ ሱሪንደር ይሪኣ። ሱሪንደር ከኣ ነታ ኣብ ዓሚቕ ሓሳብ ዝነበረት ሰበይቱ ንምንታይ ከምዚ ከም ዝኾነት ይሓታ። ንሳ ግን ወላ ሓደ ዓይነት መልሲ ክትህቦ ኣይመረጸትን። በዚ ኸኣ ሱሪንደር ንዓኣ ከሐጉስ ይኽእል እዩ ናብ ዝበሎ ናብ ሓደ ቦታ ሒዝዋ ኸደ። እቲ ቦታ ብጃፓናውያን ዝካየድ ኤግዚቢሽን ነበረ። ሱሪንደር ከኣ ንዕኡን ንሰበይቱን ናብ ጃፓን ከይዶም ንኽዘናግዑ ዘኽእሎም ትኬት ንምርካብ ምስ ሓደ ግዙፍ ጃፓናዊ ክበኣስ ንዕዘብ። ሱሪንደር ነቲ ሰብ ዝኸውን ዓቕሚ ነበሮን። ኮይኑ ግን ንሰበይቱ ኣመና ይፈትዋ ስለ ዝነበረ ነቲ ዕድል ተጠቂሙ ምስኣ ሕጉስ ዝኾነ ህይወት ክምስርት ይደሊ ብምንባሩ ነቲ ግዙፍ ሰብ ብኽንደይ ጻዕሪ ይስዕሮ። ኮይኑ ግን ኣብ ኣካላቱ ጉድኣት ይበጽሖ። ኣብ ገዛ ምስ በጽሑ ታኒ ንሰብኣያ ክትቋየቆ ጀመረት። ኣብ ከምዚ ዓይነት ኩነታት ንህይወቱ ክሓስብ ከም ዘለዎን ንዓኣ ከምዚ ዓይነት መስዋእቲ ክኸፍለላ ከም ዘይብሉ ነጊራቶ እናበኸየት ገዲፋቶ ናብ መደቀሲ ኣምርሐት። ንጽባሒቱ ንግሆ ሱሪንደር ታኒ ብዝተዛረበቶ ነገር ሓሪቑ ስለ ዝነበረ ምስሑ ከይሓዘ ናብ ስርሑ ኸደ። ነዚ ዝረኣየት ታኒ ብዝገበረቶ ነገር ስለ ዝሓፈረት ንሱሪንደር ምስሑ ሒዛትሉ ናብቲ ናይ ስራሕ ቦትኡ ኣምርሐት። ኣብኡ ምስ በጽሐት ንሱሪንደር ምግቢ ድሕሪ ምሃባ ኣብ ወረቐት ይቕሬታ ዝብል ጽሑፍ ሃበቶ። በዚ ኸኣ ይሕጎስ እሞ ምሸት ፊልም ክትርኢ ትኽእል እንተኾይና ይሓታ። ንሳ እውን ሕራይ ኢላቶ ኸደት። ንምሸቱ ሱሪንደር ምስ ታኒ ተተሓሒዞም ናብ ሓደ ሲነማ ይኸዱ። ብሓንሳብ ኮይኖም ከኣ ፊልም ክርእዩ ጀመሩ። ይኹን ደኣ እምበር ታኒ ሓሳባታ ኩሉ ዝነበረ ምስ ራጅ ኮይኑ ኣብቲ ፊልም ኣድህቦ ኣይነበራን። ካብቲ ቦታ ከኣ ተሲኣ ኸደት። እቲ ፊልም ተወዲኡ ሱሪንደር ከኣ ናብ ልቡ ተመሊሱ ሰበይቱ ክርኢ ቁልሕ ምስ በለ ኣብቲ ኮፍ ዝበለቶ ኣይነበረትን። ኣብ ዝተፈላለዩ ቦታታት እናኸደ ከኣ ክደልያ ጀመረ። ኮይኑ ግን ታኒ ክትርከብ ኣይከኣለትን። በዚ ሰዓት ከኣ ቦቦ ዓርኪ ይድውለሉ። ታኒ ናብቲ ቅድሚ ሕጂ መጺኣቶ ዝነበረት ቦታ ከም ዝመጸትን ንራጅ ትደሊ ምህላዋ ይነግሮ። ነዚ ዝሰምዐ ሱሪንደር ከኣ በዚ ነገር ልቡ ተሰበረ። ቀጺሉ ክዳውንቱ ብምቕያር ራጅ መሲሉ ናብ ታኒ መጸ። ታኒ ኣብ ገጽ ራጅ ወላ ሓደ ዓይነት ምርባሽ ስለ ዘይረኣየት ብኸመይ ንዓኣ እናፍቀራን ከም ዘይረኽባ እናፈለጠ ክሳብ ሕጂ ሕጉስ ምህላው ትሓቶ። ንሱ ብወገኑ ኩሉ ግዜ ንዓኣ ኣብ ዝርእየሉ እዋን ንኣምላኹ ከም ዝሪኦን በዚ ኸኣ ንዓኣ ኣመና ከም ዝፈትዋን ስለዚ ንዓኣ ኣፍቂሩ ግን ከኣ ብዘይምርካቡ ከም ዘየጨንቖን ከም ዘየተሓሳስቦን ይነግራ። ንሳ እውን ልክዕ ከምኡ ብኻልእ ሰብ ጌራ ኣምላኻ ትዕዘብ እንተኾይና ነቲ ሰብ ከም ትፈትዎን ነዚ ክትፈልጥ ከም ዘለዋ ይነግራ። ነዚ ድሕሪ ምስማዓ ታኒ ናታ ህይወት ከምቲ ዝብሎ ዘሎ ቀሊል ዘይምዃኑን ኣብ ካልእ ሰብ ከኣ ኣምላኻ ክትሪኦ ከም ዘይከኣለትን ንዋላ ሓደ ሰብ እውን ከም ዘይትፈቱ ትነግሮ። ድሕሪ እዚ ራጅ ካብ ዝነበሮ ተሲኡ ንታኒ ምስኡ ክተምልኽ ይሓታ። ናታ ሓሳብ ከኣ ክሳብ ጽባሕ መልሲ ክትነግሮ ከም ዘለዋ ይነግራ። ነዚ ምስ ሰምዐት ታኒ ንራጅ ሒዝዋ ንኽሃድምን ካብዚ ዘላቶ ህይወት ሒዝዋ ክጠፍእን ነገረቶ። ራጅ ከኣ እቲ ውድድር ምስ ተወድአ ሒዝዋ ከም ዝጠፍእ ይነግራ። ብድሕሪ እዚ ራጅ ክዳውንቲ ቀያይሩ ናብ ሱሪንደር መንነቱ ይምለስ። ንቦቢ ዓርኩ ከኣ ኩሉ ዝተፈጠረ ነገር ይነግሮ። ቦቢ ከኣ ንሰበይቱ ታኒ ኩሉ ነገር ብግልጺ ክነግራን ንሱ ባዕሉ ራጅ ከም ዝኾነ ከረድኣ ይመኽሮ። ሱሪንደር ግን ነዚ ክገብር ከም ዘይክእልን ከም ዘይከውንን ክነግሮ ንዕዘብ። ቦቢ ብወገኑ ናብ ሱሪንደር እናረኣየ ሱሪንደርን ራጅን ተመሳሰልቲ ሰባት ከም ዝኾኑን ፍልልዮም ከኣ ራጅ ስለ ታኒ ብግልጺ ዝዛረብን ዝስምዖ ነገር ከይሓብአ ዝነግር ሰብ ከም ዝኾነን ሱሪንደር ግን ፈራሕ ብምዃኑ ንሰበይቱ ክስእና ከም ዝኽእል ክነግሮ ንዕዘብ። ስለዚ መንነቱን ፍቕሩን ክነግራ ከም ዘለዎ ክመኽሮ ንዕዘብ። ሱሪንደር ግን ካብ ድሕሪ ሕጂ ሱሪንደር ኮይኑ ንሰበይቱ ክረኽባ ከም ዘይክእልን ራጅ ብምዃን ንታኒ ሒዝዋ ክጠፍእ ኣብ ውሳነ ከም ዝበጽሐ ይነግሮ። ንጽባሒቱ ንግሆ ሱሪንደር ንሰበይቱ ብንግሆኡ ተሲኡ ናብ ቤት መቕደስ ሒዝዋ ኸደ። ኣብኡ ኸኣ ሱሪንደር ንታኒ ሎሚ ንዓኣ ፍሉይ መዓልቲ ከም ዝኾነን ክጽልየላ ከም ዝኾነን ነጊርዋ ምጽላይ ይጅምር። በዚ ኸኣ ሱሪንደር ንኣምላኹ ንታኒ ናብኡ ንኽመልሰሉን ንዕኡ ክተፍቅር ንኽገብራ ክጽሊ ንርኢ። ታኒ እውን ንኣምላኻ ትፈትዎ ሰብ ከርእያን ኣብ ጎና ክገብረላን ክትጽሊ ንሪኣ። ኮይኑ ኸኣ ናይ ክልቲኦም ጸሎት ተወዲኡ ታኒ ንሱሪንደር ትጽበዮ ዝነበረት ሰብ ምዃኑ ተዓዘበት። ብኸምዚ ዓይነት ኩነታት ኮይና ኸኣ ውሳነኣ ወሰነት። ምስ ራጅ ክትጠፍእ ምሕሳባ እውን ጠጠው ኣበለት። ኣብታ ናይ ውድድር ምሸት መዓልቲ ኸኣ ምስ ራጅ ተራኸበት። ታኒ ኸኣ ንራጅ ንሱ ዝበላ ነገር ሓቂ ከም ዝነበረን ትፈትዎ ሰብ ከም ዝረኸበትን ነገረቶ። ነዚ ዝሰምዐ ራጅ ከኣ ከም ራጅ ኮይኑ ብምሕዛን ከም ሱሪንደር ኮይኑ ኸኣ ብምሕጓስ ስምዒቱ ሓቢኡ ስቕ ኢሉ ጠጠው በለ። በዚ ኸኣ ታኒ ንራጅ ይቕሬታ ሓቲታ ናብቲ ውድድር ዝካየደሉ ዝነበረ ቦታ ኣምርሐት። ንነብሳ ኣዳልያ ኸኣ ኣብቲ መድረኽ ደየበት። ኮይኑ ግን ናይ ራጅ ሽም ብተደጋጋሚ ኣብ ዝጽዋዓሉ ዝነበረ ሰዓት ራጅ ክወጽእ ኣይከኣለን። ኮይኑ ኸኣ ዘይትጽቢታዊ ነገር ይፍጠር። በቲ ራጅ ዝወጸሉ ማዕጾ ሱሪንደር ነቲ ሓቀኛ መንነቱ ለቢሱ ይመጽእ። እቲ ሙዚቃ ተኸፊቱ ኸኣ ታንን ሱሪንደርን ምስዕሳዕ ይጅምሩ። ታኒ ኸኣ በቲ ነገር ድንግርግር ትብል፣ ምኽንያቱ ኸኣ እዚኦም ናይ ሳዕስዒት ስታይል ዝመሃረቶ ንራጅ ነበረ። በዚ ኸኣ ኩሉ ነገር ተሓዋዊስዋ ኣብ ማእኸል ሳዕስዒት ንዝሓለፉ ነገራት ክትዝክሮም ጀመረት። በዚ ኸኣ ሰብኣያ ሱሪንደር ማዕረ ክንደይ መስዋእቲ ከም ዝኸፈለላ ክትሓስብ ትረአ። ስለዚ ክትጎድዖ ዝሓሰበት ሰብን ኣፍቂራቶ ዝነበረት ሓደ ምዃኖም ምስ ተረድአት ብዝገበረቶ ግብሪ ሓፈረት። ቀጺሎም ታኒ ምስ ሱሪንደር ሳዕስዒት ተወዲኡ መጋረጃ ይዕጾ። በዚ ኸኣ ታኒ ሕንቕንቕ እናበለት ሱሪንደር ዝገበረላ ነገር ከተመስግኖን ምስኡ ፍቕሪ ከም ዝሓዛን ንሰብኣያ ኸኣ ኩሉ ግዜ ከም ትፈትዎን ነገረቶ። ከምኡ ዓይነት ሰብኣይ ስለ ዘለዋ ዕድለኛ ምዃናን ብእኡ ኸኣ ዕግብቲ ምዃናን ነጊራ ሓቖፈቶ። በዚ ኸኣ እቲ ታሪኽ ኣብዚ ይውዳእ። ፍትዋት ተኸታተልቲ መደብና፣ ዝረኣኹሞ ፊልሚ ነዚ ይመስል ነይሩ። ከም ዝፈተኹሞ ኣይጠራጠርን። እንተፈቲኹማ ላይክ ብምግባር ዘለኩም ሓሳብ ይኹን ርእይቶ ኣብ ኮሜንት ሴክሽን ኣቕምጡልና። ነዛ ቻነልና ሳብስክራይብ ዘይገበርኩም ሳብስክራይብ ብምግባር ናይ መኣድና ተኻፈልቲ ኩኑ እናበልኩ፣ ኣብ ዝቕጽል ብኻልእ መደብ ክሳብ ንራኸብ ሰሰናዩ።